كمي اللهم أحواتي كمي كأنيخم كمي اللهم مبالهم عند خاطر مليسكم زلخو بقالاتيو هوبي ان فرايتايد اندابلنا انتاي تقبر ابناس ازخون كالو انتاي نكخ تقبر اتخيل كن رئينا كوموين اسمات دارعنا كن قصلينا ازيا كالا ايت مقصلتا نايتا زحلفت إنمي سمعالتي زمتا أخويا امباري تمرتنا نقص الحواتي كن ما قنا شير لايك كومنت ناقبركم أتابعنيكم شناي تمهرتي امبار هوبي مالت كتقبرم تخيل أبنات أزخون كارلو كزيه مالتيو هوبي دما يبهالو ان فراي تايد أبنات أزخون كارلو كزيه فراي تايد مالت نات أزخون كارلو كزيه مالتيو امبار كتر حدا نرى ليزن من بابيو ليزن كتقبر اتخيل مالتيو سخرايفن تايد ما كلتا سخرايفن مصحف مالتيو سخرايفن يبهال مصحف مالتيو دري دما نرى تكنن مسألو تكنن مالت أبنات أزخون كارلو سبات كتسأل تخيل جزاوتي كتسأل تخيل كتما كتسأل تخيل تكنن يبهال فير دمان رأي موزيكا دما كتسمع تخليخا كتسرح دما تخليخا موزيكا دما موزيك يبهال 5 دمان رأي دانسن مالت مدناسيو ويدما مسعسع مالتيو دانسن زس دمان رأي سبورت مالت سبورتي مالتيو لذي سبورت مالت كا خشو خوني خل تنس خوني خل فوليبول خوني خل غويا خوني خل سبورتي بحال سيف دمانره فيتسن مخاد بشغلتا مالتيو فيتسن دما كتقبر تخليخا بناتا زخون كالو او حانسا غره سايكل ابيلك مصي خليه نكونديشن ناتكا نكونديسي ان تعنا نحنقولكا نصبغي مالتيو شومنت دما نرى فاندلن دما مخاديو شنع اندابلكا مخاد مالتيو فاندلن نحنقولكا اكلات كان صبغ سلازخانه اب جزا غزين تلكا فراي ناصات غزين دحرلكا فاندلن تقبر دوش فاندلن مالت اب غودنا ابسترات مزوار مالتيو تشعت دما نرى زينغن مزمار ويدما مدراف مالتيو درفي كتسرح تخليخا كتدرف وين اوغلها ناي سبات كتدقم وين تخليخا لذي زينغن يبهال مدراف ويدما مزمار 10 دما نرى سبيلن دما مصوات مالتيو سبيلن مصوات مالتيو مبار ابتا تحت زلالما موتيفاسي نرى ستيب فور ستيب حدا بحدا نقدميت مالتيو مباري حواتي نقصل مبار حجخا ناتير ان ميليو ناتير مالت تفطرو مالتيو ميليو خاني كوناتات ميليو مالتي بحال دش ناتير دش قطر حدا دما نرى ناتير تلنايو تفطرو قطر حدا دما نرى بوم قرب مالتيو بوم قربيو توي بلوم تلنا عن بابايو بلوم دما يبهال دري دما نرى خراس مالت سعريو خراس خا يبهال سعري ريفير مالت وحيز مالتيو وحز ربع ريفير يبهال 5 مير حيكيو ويدما اكب ماي مالتيو حيكي ويدما اكب ماي مير يبهال زس برخ دما غوبو يو برخ دما برخ دما يبهال زيف زون صحي مالتيو زون 8 مان ورحي مالتيو
مان نيخة ستار ወይ ستير ዝበሃል ኮኸብ ማለት እዩ ستير ቲን ድማ 10 ዎልክ ደበና ማለት እዩ ቮልክ ድማ ይበሃል ደበና motivatie niet opgeven ኣይትተሃወኽ ወይ ድማ ኣይትግደፎ niet opgeven ባር ንቀጽል እምበኣር ሕጂ ኸኣ ቴክኖሎጂ ኤን ሚድያ ንርኤ ቴክኖሎጂ ማለት ከም በዓል ኮምፒተር ወይ ድማ ሓደሽቲ ነገራት ማለት እዩ ቴክኖሎጂ ኤሌክትሮኒክ ኮይኖም ሓደሽቲ ነገራት እንዳን ሚድያ ማለት ከዓኒ ከም በዓል ፌስቡክ ቲክቶክ ኢንስታግራም ወይ ድማ ዩቲዩብ ክኸውን ይኽእል ሚድያ ይበሃሉ እዚኣቶም ኣብ ኮይኖም ሰባት ሶሻል ዝጥቀምሎም ወይ ድማ ምስ ሰባት ዝረዳድእሎም ማለት እዩ እምበኣረይ ቁፅሪ 1 ንርአ ኮምፒተር ማለት ኮምፒተር ኢና ንብላ እዚኣ መስርሒ ነገራት እያ ኩሉ ሰብ ድማ ዳርጋ ይፈልጣ እዩ ማለት እዩ ኮምፒተር ትበሃል ቴሌፎን እንድሕር ኢልና ነፍሲ ወከፍ ወዲ ሰብ ፍጡር ቴሌፎን ዘይብሉ ብዙሕ የለን ክትብል ትኽእል ኢኻ ኣብዚ ግዜ ብዘይካ ኣብ ድኽነት ዘለዎ ሃገራት ማለት እዩ ቴሌፎን ድማ ስልኪ ማለት እዩ ድሪ ኢንተርነት ድማ ኣብ ምዕቡላት ሃገራት ጥራይ ብብዝሒ ዝርከብ ኮይኑ ንቴሌፎንና ደስርሕ ነገር እዩ እዚ ድማ ዋይፋይ ንብሎ ወይ ድማ ኢንተርነት ይበሃል ላፕቶፕ እዩ ላፕቶፕ ማለት እዛ ተዓፂፋ ኣብ ሳንጣ ሒዝካያ ትጓዓዝ እያ ላፕቶፕ ትበሃል ኮምፒተር ግና ኣብ ገዛኻ ኢኻ ተቐምጣ ዓባይ እያ ማለት እዩ መስርሒ ነገራት እውን ሳንዱቕ ኣለዋ ስለዚ ላፕቶፕ እታ ኣብ ሳንጣኻ ሒዝካያ ትጓዓዝ እያ ተዓፃፊት ኮምፒተርካ ኣብ ገዛኻ ተቐምጣ ማለት እዩ ታብለት ከዓ ንቆልዑ ዝወሃብ ኮይኑ ቆልዑ ጥራይ ዝፃወትለን ኣለዉ ናይ ስራሕ እውን ኣለዋ ታብለት ይበሃላ ዘስ ቴሌቪዥን ማለት እዩ ቴሌቪዚ ድማ ይበሃላ ቴሌቪዥን ማለት እዩ ሰይፊ ፎቶ ማለት ስእሊ እዩ ፎቶ ከዓ ንብሎ ንሕና ስእሊ ማለት እዩ ኣኽት ቪድዮ ድማ ቪድዮ ኢና ንብሎ ቅዳሕ ስእሊ ማለት እዩ ዝኸኣኒ ቪድዮ ማለት ቅዳሕ ስእሊ እዩ ምስሊ ማለት እዩ ቅዳሕ ምስሊ ነይኸ ኣፕ ድማ ኣፕ ኢና ንብሎ ምሰቓልስ ፌስቡክ ቲክቶክ ኤን ዩቲዩብ ቲን ድማ ዌብሳይት ድማ ድሕረ ገጽ ኮይኑ ኣብ ጎግል ትረኽቦ እዩ ዝኮን ትገብር ትደሊ ነገራት ዌብሳይት ድማ ይበሃሉ እቶም ኣብኡ ዘለዉ ኣስማት ማለት እዩ ሞቲቫሲ ብላይፍ ኡፍነ ቀጽል ተለማመድ እምበኣር ሕጂ ከዓኒ ዳኽላይክስ ለይፈን ንርኢ ኣሕዋተይ ቁፅሪ 1 ኦብስታን ምትሳእ እዩ ምትሳእ ንግሆ ኦብስታን ትገብር ትበይ ዱሸን ምሕፃብ እዩ ነብስኻ ትሕፀብ ዱሸን ድማ ይበሃል ድሪ ኦንትባይት ቁርሲ ትበልዕ ኦንትባይት ይበሃል ኦንትባይት ቁርሲ ማለት እዩ ቨርከን ምስራሕ ግደይታ እዩ በሙትቨርከ ዱሽ 5 ሌረን ምምሃር እዩ ዱሽ ቫሙት ኣልማል ሌረን 6 ኢተን ኩሉ ሰብ ክበላዕ ኣለዎ ክነብር ተኾይኑ ማለት እዩ ምብላዕ እዩ ኢተን ዘይፍ ሩስት ዕረፍቲ እዩ ወይ ድማ ምዕራፊ ወይ ድማ ፀጥ ምባል እዩ ሩስት ይበሃል ኣኽት ቫንደለን ምኻድ እዩ ሸናዕ ምባል ድማ እዩ ነይኽ ስላፐን ምድቃስ እዩ ቲን ሄርሃለን ሄርሃለን ድማ ምድግጋም ይበሃል እዚኣቶም ዳኽላይክስ ለይፍን መዓልታዊ
ትገብሮም ነገራት ማለት እዩ። ሞቲቫሲ ድማ ይኩን ዴት ክትገብሮ ትኽእል ኢኻ፣ ክትመሃር ትኽእል ኢኻ፣ ክትገብሮ ትኽእል ኢኻ። እምበረይ ንቐጽል ኣሕዋተይ። እምበኣር ሕጂ ኸዓ ፈርኬርድ ኤን ፋይልኻይድ። ፈርኬርድ ማለት ሕግታት ናይ ጽርግያ ማለት እዩ። ፈርኬር ፋይልኻይድ ድማ ውሕስነት ዘለዎ ማለት እዩ። ነቲ ሕግታት ናይ ጽርግያ ፋይልኻይድ ድማ ክውሰኽ ኣለዎ ውሕስነት። ዱስ ፈርኬር ኤን ፋይልኻይድ ንርአ ጥራሕ ሓደ ስቶፕ ስቶፕ ደው በል ደው በል ማለት እዩ። ደው ስቶፕ ማለት ደው ማለት እዩ። ደው በል ትበይ ንርአ ፓስ ኦፕ ማለት ተጠንቀቕ። ፓስ ኦፕ ትብሎ ሓደ ሰብ ስኢሉ ብጽርግያ ክሓልፍ ተሪእኻ መኪና ትመጽእ ተላ ፓስ ኦፕ ትብሎ ደው በል ተጠንቀቕ ማለት እዩ። ድሪ ስነል ስነል ድማ ቀልጥፍ ማለት እዩ። ስነል ይበሃል። ፊር ኣርባዕተ ላንግዛም ላንግዛም ቀስ ማለት እዩ። ቀስ በል ወይ ድማ ላንግዛም ራየ ላንግዛም ሎፐ ላንግዛም ፊትሰ እንዳበልካ ክዛረብ ትኽእል። ፋይፍ ድማ ንርአ ስትራት መንገዲ ማለት እዩ። ስትራት ስትራት ይበሃሉ። ሽዱሽተ ዘስ ተሮቶሪ መንገዲ ንሰብ ማለት እዩ። ተሮቶሪ ማለት ናይ ሰብ ንሰብ ጥራይ ዝተሓንጸጸ ስትራት እዩ ዋላ ንሱ ተሮቶሪ። ዱስ ሰይፍ ፊትሰር ፊትሰር ድማ ብሽግለታ ዝኸደሉ መንገዲ ወይ ድማ ፊትስ ዘብል ሰብ ማለት እዩ። ፊትሰርስ ኣኽት ድማ ንርአ ኣውቶስ መኪናታት ማለት እዩ። ኣውቶስ መኪናታት ነይኸ ኦቨርስቴክ ፕላትስ መስገሪ ሰባት ኦቨርስቴክ ፕላትስ መስገሪ ሰባት እቲ ኣብ ጽርግያ ጻዕዳ ጻዕዳ ተሓንጺጹ ናይ ሰባት ጥራይ መስገሪ ዘሎ ማለት እዩ። ኦቨርስቴክ ፕላትስ ይበሃል መስገሪ ሰባት። ፈርኬስ ሌኽት እንድሕር ኢልና ድማ መብራህቲ ናይ ሓደጋ ወይ ድማ ናይ ጽርግያ ማለት እዩ። ፈርኬርስ ሌኽት ይበሃሉ። ሞቲቫሲ ኤልክዳኽ ሌረ ኩሉ መዓልቲ ምምሃር እምበረይ ከምዚ እንዳበልና ክንቅጽል ኢና። እምበኣር ሕጂ ሃውስ ሃውስ ገዛ ማለት እዩ። እን ሞቤላር ሞቢላር ማለት ድማ ኣብ ገዛ ዝርከቡ ጣዋሉ ማለት እዩ። ሃውስ ገዛ እዩ። ኤን ሞቤላር እንድሕር ኢልና ኣብ ገዛ ዝቕመጡ ጣዋሉ ማለት እዩ። ሞቤልስ ድማ ይበሃሉ። ሞቢል ዱሽ ኢን ንርአ ሃውስ ቤት ማለት እዩ ገዛ። ትበይ ክልተ ዲር ዲር ድማ በሪ ወይ ድማ ማዕጾ መኽፈቲ ማለት እዩ። ማዕጾ ድሪ ራም መስኮት ማለት እዩ። ራም ወይ ድማ ፍኒስትራ ንብሎ መስኮት ወይ ድማ ፍኒስትራ። ፊር ኣርባዕተ ስቱል ስቱል መንበር ማለት እዩ ወይ ድማ ጠረጴዛ ናይ ወንበር ወይ ድማ ኩርሲ ንብሎ ሶሪ መንበር ወይ ድማ ኩርሲ። ፋይፍ ታፈል ታፈል ጠረጴዛ እዩ ወይ ድማ መብልዒ ጣውላ ማለት እዩ ታፈል ንብሎ። ዘስ ቤድ ሽዱሽተ ቤድ ዓራት ማለት እዩ ቤድ። ሸውዓተ ድማ ከወከን ከወከን ማለት ክሽነ እዩ ከወከን ድማ ንብሎ። ኣኽት ባድ ካመር መሕጸቢ ክፍሊ ማለት እዩ። ባድ ካመር ሻወር ትገብረሉ ባድ ካመር ይበሃል። ነይኸ ሶፋ ሶፋ ማለት ሳሎን እዩ ወይ ድማ ባንክ ከዓ ንብሎ ኢና። ባንክ ከዓ ይበሃል ብዛ ዓዲ ሶፋ ይበሃል ባንክ ከዓ ይበሃል። ሳልባይ ሳሎን ይበሃል እዚኣቶም። ቲን ላምፕ መብራህቲ እዩ። ላምፕ ላምፕ እንታይ መብራህቲ እዩ። ሞቲቫሲ ድማ ንርአ ያይኮንት ዴት ክትገብሮ ትኽእል ኢኻ
ስለዚ ንቕድሚት ንኸይድ እምበኣር ሕጂ ከዓኒ ቪንከል ኤን ኸልድ ንርአ ቪንከል ድኳናት እዩ ኸልዲ ከዓ ገንዘብ እዩ ኸልዲ ይበሃል ኢን ድማ ኸልድ ይብላ ኣሎ ኸልድ ገንዘብ እዩ ትበይ በታለን ማለት ምኽፋል እዩ ገንዘብ ምኽፋል በታለን ይበሃል ድሪ ኮፐን ምግዛእ እዩ ስለዚ ኢኮፕ ትብል ኢኮፕ ኤምብሮድ ኢኮፕ ትበይ ኣፕል እንዳበልካ ዚነናት ትሰርሕ ኮፐን ይበሃል ምግዛእ ፊር ፕራይስ ዋጋ እዮም እዚኣቶም ፕራይስ ማለት ዋጋ ማለት እዩ ሁፍል ኮስታት እንዳበልካ ክትሓትት ትኽእል ኢኻ 5 ድማ ንርአ ሁድ ኮፕ ርካሽ ሁድ ኮፕ ርካሽ ማለት እዩ ሃይ ኢዝ ሁድ ኮፕ ድሽ ርካሽ እዩ ማለት እዩ ዘስ ዲር ድማ ከቢድ ማለት እዩ ወይ ድማ ክቡር ማለት እዩ ይቕረይታ ከቢድ ትብሎና ግን ክቡር እዩ ርግፅ ከቢድ ማለት ኣይኮነን ክቡር ንምባል እዩ ሁድኮፕ ሕሱር እዩ ዲር ድማ ክቡር ማለት እዩ ሰይፊ ድማ ንርአ ፒን ማለት ፒነን ንብሎ በዚ ዓዲ ፒነን ማለት በቲ ካርዲ ናይ ገንዘብካ ጌርካ ክትከፍል እንከለኻ ንሱ ፒነን ይበሃል ስለዚ ፒን ኣኽት ኮንታንት ድማ ገንዘብ ብጥረ ክትከፍል ከለኻ እዩ ኮንታንት ይበሃል ፒን ኦፍ ኮንታንት ይብሉኻ ኣብ ድኳን ቫትቨልያይ ፒን ኦፍ ኮንታንት ዲኻ ክትከፍል ዋላስ ፒን ኢኻ ክትከፍል ይሓቱኻ ኣለዉ ማለት እዩ ስለዚ ኮንታንት ከዓኒ ገንዘብ ብጥረ ንምባል እዩ 9 ሬክኒን ሕሳብ ማለት እዩ ሬክኒን ኦፍኮርስ ሬክኒን የድልየካ እዩ ገንዘብካ ክትቆፃፀር ተደሊኻ ዋጋ ክትፈልጥ እንተኾንካ ሬክኒን ክትመሃር የድልየካ ሬክኒን ድማ ሕሳብ ማለት እዩ 10 ስፓረን ውህሉል ገንዘብ ንምባል እዩ ስፓረን ይበሃል በዚ ዓዲ እንዳን ብናህና ምጥርቃብ ክበሃል ይከኣል ይኸውን ምውህላል ንበሎ ደሓን ስፓረን ምውህላል ማለት እዩ ምጥርቃም ማለት ካሊእ እዩ ምውህላል እዩ ስፓረን ምውህላል ማለት እዩ እሽ 10 ስፓረን ሞቲቫሲ እምበኣር ኒት ኦብ ኸይፈ ኣይትቋርፆ ኒት ኦብ ኸይፈ ኢድካ ኣይትሃብ ንቕድሚት ንኸይድ ክለይድን ኤን ኣሸሽዋርስ ድማ ንርአ ክለይድን ማለት ክዳውንቲ ማለት እዩ ኣሸሽዋርስ ድማ ኤክስትራ ዲንገ ድያይ ክብራውት እቲ ንስኻ ትጥቀመሉ ተወሳኺ ነገራት እዮም ንኣብነት ሰዓት ሻል ኣብ ኢድካ ትገብሮ ሪን ኣብ ክሳድካ እትገብሮ ጠልጠል ዝበለ ወርቂ ክኸውን ይኽእል ብሩር ክኸውን ይኽእል ብሓፂሩ ኣሸሽዋርስ ይበሃሉ እምበር ቁፅሪ 1 ንርአ ኣሕዋተይ ሾርት ማለት ሾርት ክዳን እዩ ሓፂር ናይ ላዕሊ ክዳን ማለት እዩ 2 ትበይ ብሮክ ስረ እዩ ስረ ብሮክ ይበሃሉ ስረ ማለት እዩ ድሪ 3 ስኹነን ድማ ኣሳእን እዮም ኣሳእን ስኹነን ይበሃሉ ፊር ሁዲ ናይ ቁሪ ቆቢዕ ማለት እዩ ናይ ቁሪ ቆቢዕ እዚ ዕብዝ ዝበለ ንቁሪ ዝከላኸለልካ ሁዲ ይበሃል 5 ሶክ ካልሲ እዩ ካልሲ ሶክ ይበሃል ዘስ ድማ ንርአ ያስ ጃኬት ማለት እዩ ጃኬት ያስ ድማ ይበሃል ዘይፍ ሪም ቀለቤት እዩ ሪም ድማ ይበሃል ኣኽት ታስ ድማ ቦርሳ እዩ ኩሉ ነገር ናትካ ኣሶሴር ኣብኡ ኢኻ ትእትዎ ኩሉ ነገር እቲ ተወሳኺ ኣብኡ ይፀንሓካ ኣብ ታስካ ትገብሮ ማለት እዩ ነይኸ ሃንድ ስኹነን ድማ ንርአ ሃንድ ስኹነን ማለት ጓንቲ እዩ
ጓንቲ ሃንድስ ኩነን ይበሃል። ቲን ሻል ሻል ድማ ሻል እዩ። እዚ ኣብ ሓዘን ንጥቀመሉ ኣብ ቁሪ ንገብሮ ኣብ ክሳድና ሻል ይበሃል በዛ ዓዲ። ሞቲቫሲ ድማ ንርአ ኤልክዳኽ ቤተር ኩሉ መዓልቲ ሓሽ ኤልክዳኽ ቤተር ኩን ኤልክዳኽ ሌይረ ማለት እዩ። ዋረይ ቀሪብና ኢና ቀጽል ኣሕዋተይ እምበር ሕጂ ኸኣኒ ኢተ ኤን ድሪንከ ንርአ ኢተን ምብላዕ እዩ ድሪንከን ከኣኒ ምስታይ ማለት እዩ። ድሽ ቁፅሪ ሓደ ንርአ ኢን ቫተር ቫተር ማይ ማለት እዩ። ቫተር ድማ ይበሃል። ክልተ ድማ ንርአ ትበይ መልክ መልክ ጸባ እዩ። ጸባ ድማ ይበሃል መልክ ይበሃል። ድሪ ኮፊ ኮፊ ቡን እዩ ቡን ኮፊ ይብልዎ በዛ ዓዲ። ፊር ኣርባዕተ ድማ ቲ ቲ ድማ ሻሂ ማለት እዩ ቲ ድማ ይበሃል። ፋይፍ ብሮድ ብሮድ ማለት ባኒ ማለት እዩ ብሮድ ባኒ ማለት እዩ። ሽዱሽተ ድማ ዘስ ራይስት ራይስት ሩዝ ማለት እዩ ራይስት ከዓ ይበሃል። ዘይፈ ፍለስ ፍለስ ስጋ እዩ ስጋ ፍለስ እዩ ዝበሃል። ኣኽት ፊስ ፊስ ከኣኒ ዓሳ ማለት እዩ ፊስ ይብልዎ። ነይኸ ክሩንተ ክሩንተ ኣታኽልቲ ማለት እዩ ኣታኽልቲ ክሩንተን ድማ ይበሃል። ዓሰርተ ድማ ፍራውት ፍራውት ፍረታት ማለት እዩ ፍራውት ይበሃል። ሞቲቫሲ ብላይፍ ዶርኻን ቀጽል ትምህርትኻ እምበር ኣሕዋተይ ሎማዓንቲ ዝበልክዎን እዚአን እየን ነይረን። እንተፈቲኹሞ ሼር ላይክ ኮሜንት ሳብስክራይብ እናገበርኩም ኣተባብዕኒ ኢኹም እምበር ብኻልእ ክሳብ ዝምለሰኩም ሰናይ መዓልቲ